سلام زخبركم تخاتلتي مدبات راديو إيرنا زي في المدبي وبمغنيات زي أبزي ورحز قيد زلو سفلالي رئيتوتات بفلاي دماني إرتراو هقراو من زملكت قيد زلو رئيتوتات بفلاي كابو قنت كلاك وحاب تسلح رئيتوتات أملكتنا مستفلالي إرتراوانن ناي ودبات حلفتن على نقبر لنا لو دما مس دانيال غارزا على نقبرنا دانيال غارزا أب باسمرا يونيفرسيتي ديجري استمرغن أب غريخ دما أو تدراوي سنفتات استمحرن أب دو أفريقاون ናይ ኢንፎርሜሽን ኤንድ ናውሌጅ ማናጅመንት ዝተማህረ ቅዱስ ኤርትራዊ እዩ ንሱ ብዛዕባ እዚ ጉዳይ ርእይቱ ከካፍለኒ ተወኪሱ ፈቃደኛ ኮይኑ መፅእ ኣሎ ዳንኤል ገርዛ ፈቃደኛ ኮንካ ስለ ዝመፀኻ ኣመስግነካ ኣነ እውን ነዚ ኣነ ክብሎ ዝኽእል ርእይቶ ከም ሓደ ኣገዳሲ ነጥቢ ናብ ህዝቢ ኤርትራ ይኹን ናብ ካልኦት ሰማዕቲ ንክመሓላለፍ ቃለይ ንኸይበድል ስለ ዝሃብከኒ ኣነ እውን ብወገነይ መስግነካ እየ ሻይ ፅቡቅ እተን ሕቶታትና ውሑዳት እየን ግን ኣብ ዝርዝር ምሳተና ወይ ሕቶ ክፈጥራ እየን ወይ ከዓኒ ተመሊሰን ክውዳያ እየን ንምዝኻር መታን ክትዕመልና ኤርትራዊ ሃገራዊ መንነት ብኸመይ ትገልፆ ዝብል እዩ ሓደ ካልኣይ ኣብ ግዜ ገድሊ ኣትሒዙ ኣብ ግዜ ገድሊ ኣትሒዙ ኸ ኣብ ፅላኣት ትግራይን ህዝቢ ትግራይን ዝተመስረተ ድዩ ዝብል ኣለና ካልኣይ ድሕሪ ናፅነት ከ ከምኡ ከብሎ ዘኽእል ተመክሮ ነይሩ ድዩ ኣብዚ ግዜ እዚ ስለምንታይ ተደጋጊሙ ክግለፅ ዝድለ ዘሎ ይመስለካ ንዘላቒ ሰላምን ርግኣትን ጉርብትናን እንታይ ክግበር ኣለዎ ትብል እየን ተንዛዕተን ሕቶታትና ብተቐዳሚት ክንጅምር ኢና ኤርትራዊ ሃገራዊ መንነት ብኸመይ ትገልፆ ንስኻ ሓደ ግዜ እቲ ኣርእስቲ ሃንደበት ብዛዕባ እቲ ከም ቅቡልን ከም ንቡርን ወሲድካ ክትኣምነሉ ዝፀናሕካ ነገር ከም ብሓድሽ ኣብ ምልክት ሕቶ ኣትዩ ዝተፈላለየ ኣጀንዳታት ክወሃብ ከሎ ግር ይብለካ እዩ ሕጂ መን ኢኻ ንስኻ ብልካ ኣነ ዳንኤል እየ እንተደኣ ኢለ ነቲ ናይ ዳንኤል ህላዌ ናይ ዳንኤል መንነት ነቲ ከም ቅቡል ገይረ ንሂወተይ ሙሉእ ዝወሰድኩ ነገር ኣብ ምልክት ሕቶ እትዩ ክዛረብ ከሎ ሓደ ሰብ ኣብ ቀጥታ ናብቲ እሱ ዘምፅኦ ዘሎ ኣጀንዳ ከይኣተኹ ካብኡ ተጠንቂቐ ነቲ እሱ ዝደልዮ ዘሎ ምናልባት እቲ ዝብል ዘሎ ሰብ ዕላማ ኣለዎ ንምንታይ ይኹን ዝብል ዘሎ ንዕኡ ግምተ እትየ ክዛረብ እየ ዝመርፅ ኩሉ ግዜ ምክንያቱ ንሓደ ፍሉጥን ቅቡልን እሞ ከዓ ናይ ዝበዝሑ ሰባት ተቐባልነት ረኺቡ ደምን ዓፅምን ፈሲስዎ ዝተሰረተ ነገራት ከም ሓደ ኣብ ሕቶ ምልክት እቲኻ ነቲ ህዝቢ ይኹን ነቲ ካልእ ሰብ ኣጀንዳ ሂብካ ዝኸይድ ዘሎ ነገራት ብዙሕ ባህ ዘብል ነገር የብሉን ኮይኑ ግን ኩሉ ግዜ ዝኾነ ከምቲ ቀዲምና ዝበልናዮ ኣብ ካልእ ኣጋጣሚ ዝኾነ ነገራት ክጅምር ከሎ ብዘረባ ስለ ዝጅምር ገና ከይመፅእ ከሎ ብኣግኡ መልሲ ክትህበሉ ግቡእ መልሲ ክትህብ ከለካ ከዓኒ ኣብቲ ንሳቶም ዝደልይዎ ዘለው ሸንኮለል ከይኣተኻ ሚዛናዊ ዝኾነ ኣጠማምታ ንክትገብረሉ መጀመርያ ክሕሰበሉ ዘለዎ ነጥቢ እዩ ካብኡ ሓሊፍና ኣብቲ ኤርትራዊ መንነት ክንዛረብ ተደኣ ኮይና ከም ኩሉ ናይ ኣፍሪካ ሃገራት ኤርትራ ከምተን ብመግዛእቲ ዶባተን ዝተሓንፀፀ ሃገራዊ መንነት እውን ንክረኽባ ዝተገብረ ንኤርትራ እውን ኣካል ናይቲ ጥርያን መግዛእቲ ምስ ኢትዮጵያ ኣብኡ ዝነበረ ናይ መነሊክ ስርዓት ብዝተፈላለየ ስምምዓት ይኹን እቲ ዶብ ተሓንፂፁ ኤርትራ ከም ሓንቲ ግዝእቲ ናይ ጥልያን ኮይና ብድሕሪ እቲ ናይ 1945 ካልኣይ ኩናት ዓለም ምዕራፍ ከዓኒ ካብ ጥልያን ናብ እንግሊዝ ካብ እንግሊዝ ከምኡ ናይ 10 ዓመት ናይ ኣብ ትሕቲ ናይ ዩኤን ከም ሓንቲ ሞግዚት ናይ ዩኤን ኮይና ክፀንሕ ብሓራይ ከዓ ምስ ብሕደረጅን ምስ ኢትዮጵያ ክትኣሰር ገለ እናተባህለ ኮታቲ ኩልና ንፈልጦ ሓደ ሃገራዊ መንነት ኣሎ እዚ ሃገራዊ መንነት እዚ ግን ናይ መግዛእቲ ጥራይ እዩ ወይ ናይ ጥልያን ጥራይ እዩ ኢልካ ኣተሓሒትካ ክርአ ወይ ከዓ
ናይ ህዝቢ ኤርትራ ምርጫ ከም ዘይብሉ ጌርካ ክወስድ የብሉን ኩሉ ሃገራዊ መንነት ናይ ሙሉእ ዓለም ኣብ ዝተፈላለዩ ቦታታት ነናቱ መፀፃእን ኣካይዳን ኣለዎ ናይ ግድን ኣይኮነን ኩለን ሃገራት ብሓደ መስመር ሓሊፈን ከምዚ መወከሲ መፅሓፍ ሃሊካስ ከምዚ እንተዘይኣ ሓሊፋ እዚኣ ሃገር እዚኣ ክትበሃል የብላን ወይ ገለገለ ክትብለሉ ትኽእል ነገራት የለን ምክንያቱ ኣብ ካልእ ኣጋጣሚ እንተዛሪበሉ ነይረ ሃገራዊ መንነት ሃገራዊ ታሃናንፃ ወይ እቲ ኔሽን ቢልዲንግ ዝበሃል ነናቱ መስርሕን ነናቱ መፀፃእን ኣለዎ ብታሪክ ከም ንፈልጦ እተን መብዛሕትአን ዓበይቲ ሃገራት ዝበሃላ እውን እንተኾና እዚ ንሕና ንሓልፎ ዘለና ሓጎስ ኮ ዘይኮነ ካብኡ ዝኸፍእ ካልእ ኣካይዳታት ሃልይወን እየን ሃገራት ኮይነን ንኣብነት ኣሜሪካ ክንብል ተኮይንና እንግሊዝ ክንብል ተኮይንና ቻይና ክንብል ተኮይንና ጃፓን ክንብል ተኮይንና ወይ ካልኦት ናይ ዓራት ሃገራት ይኹና ናይ ርሑቕ ምብራቕ ከምኡውን ኣውስትራልያ ንባዕላ ኩለን እተን ኣብ ዓለም ዘሎ ሃገራት ሲ ሓደ ዓይነት ኣመፃፅኣ ሃልይወን ኣይኮነን መፅአን ኤርትራ እውን ልክዕ እቲ ናታ ኩነታት ታሪክ ድሕሪ ባይታ ኣብ ግምት ኣእቲኻ ምስቲ ንሕና ንፈልጦ በቲ መስርሕቲ ሓሊፋ ነዚ ሕጂ ኣጥሪና ዘለና ሃገራዊ መንነት ክትውስን በቂዓ ጥራይ ዘይኮነ መስዋእትን ደምን ጅግንነትን ከምኡውን ስደትን ኩሉ ነገራት ሓሊፍዎ ህዝቢ ኤርትራ ከዓኒ ኣብ መጨረሽታ ብብረታዊ ቃልሲ ጥራይ ዘይኮነ ብረፈረንደም ድምፁ ኣቐሚጡ ዘቐመጦ ሓደ ሃገራዊ መንነት እዩ ስለዚ እዚ ሃገራዊ መንነት እዚ ከም ኩሉ ካልእ ኣወዳዲርካ ዘይኮነስ ብናቱ ድሕረ ባይታን ነበይኑ ኣልዒልካ እንታይ እዩ ዝመስል ኢልካ ክትገልፆ ዘለካ ነገራት እዩ ብሓቂ ብሕጊ ስርዓትን ክትሪኦ ከለካ ግን ኩሉ እቲ ሕጋዊ መስርሕ ዓለም ለኻዊ ዝኾነ ኣካይዳ ናይ ረፈረንደም እውን ሓሊፉ ዓለም ፈሊጣቶ ባንዴርኡ ዘንበልበለ መንነት እዩ ስለዚ መንነት እዚ ንካልእ ሰብ ተዘይተዋሓጠሉ ናቱ ጉዳይ እዩ ዝኸውን ኤርትራ እውን ድሕር ደኣ ኣነ ኤርትራዊ ኢሉ ግን ካብኡ ንላዕሊ ካልእ መንነት ካልእ ሰብ ከተመቐካ ወይ ካልእ ሰብ ክቅበለካ ዘልዮ ነገር ኣለና ኣብ ተወልዲ ኣብ ዝበልዋ ዓባይ ነገር ኣላ ኩሉ ግዜ ኣብ ብዙሕ ኣጋጣሚታት ትጥቀስ ህዝቢ ኤርትራ ሲ ነዛ ዘውዲ እዚኣ ሓንሳብ ደፊእዋ እዩ ነዛ ዘውዲ እዚኣ ዝትንክፋ የለን ተባሪኻ እያ ናፅነት ክበሃል ከሎ ከዓ ብቋንቋ ናይቲ ሃገር ማለት እዩ ብዝተፈላለየ ቋንቋታት ናይ ኤርትራ ክኸውን ይኽእል ምናልባት ሶም ተዛራቢ ትግርኛ ስለ ዝነበሩ ብቋንቋ ትግርኛ ናፅነት ተደኣ ተባሂላ ብካልእ ቋንቋ ክትድገም ወይ ናይ ካልእ ባርኮት ዘድልያ ከም ዘይኮነት እቲ ንሕና ዘምፀናዮ ናፅነት ንዓና ብዝምችኣና መገን ብዝተፈላለየ መስርሕ ስለ ዝመፀ ስለዚ ነዚ በዚ መንገዲ እዚ ክገልፆ ይኽእል ምናልባት ካልኦት ሰባት እንታይ ይብሉ ኣለዉ ግን ንዓና ዝምልከተና እውን ኣይኮነን ግን ክንምልሰሉ ንግደድ ኣለና ማለት እዩ هو ከምቲ ቅድሚ ኢሎም ዝገለፅክዎ እዚ ዕላል ንገብሮ ዘለና ምክንያት ነዚ ኣብ ሕቶ ከኣቱ ዘይነበሮ ሓደ ዓብዪ ምክንያታዊ ዛዕባና ካብ ሕቶ እትዮም ዘይመልክዑ ክትሕዝቦ ስለ ንርኢ ዘለና ኢና ከምኡ ድዩ ስለምንታይ ከምኡ ትርጎም ኣሎ ስለምንታይ ከምኡ መረዳእታ ይሓድር ኣሎ ስለምንታይ ካብ ኤርትራውያን ክስፋሕፍሕ ይድለ ኣሎ ዝብል ትንተና ንምቕራብ ኢና ከዓ ንፍትን ዘለና እታ ሓንቲ ትስዕብ ሕቶይ ኣብ ግዜ ገድልኸ ኣብ ፅላእ ትግራይን ህዝቢ ትግራይን ዝተመስረተ ቃልሲ ተካይዱ ነርኩም ዲኹም ዝተመስረተ ጎስጓስ ይካየድ ነይሩ ድዩ ወይ ዕላላት ነይሩ ድዩ ወይ ከዓ ኮነ ኢልካ ብፅሑፍ ድዩ ብካልእ ብሓሳባት ድዩ ብኣኼባ ድዩ ወይ ብጎስጓስ ድዩ ነይሩ ድዩ ከምኡ ዓይነት ተመክሮ እስከ ብዛዕባ እዛ ክትነግረና ገለ ነገር ኣነ ብንፃሩ እየ ዝርድኦ ልክዕ እዩ ኣብ ዝተፈላለየ እዋናት ኣብ መንጎ ነቲ ናይ ትግራይ ሰውራ ዝመርሕ ዝነበረ ተጋድሎ ሓረርቲ ወያነ ሓርነት ትግራይ ከምኡውን ህዝባዊ ግንባር ሓርነት ኤርትራ ኣብ ፍሉይ እዋን ዘይምስማዓት ነይሩ ክኸውን ይኽእል እዩ ናይ ኣይዲዮሎጂ ክኸውን ይኽእል ናይቲ መሪሕነት ክኸውን ይኽእል ዝተፈላለዩ ነገራት ክንገልፆ ንኽእል ኢና ብዘየገድስ ግን ኣብ መጨረሽታ ግን ብሓባር ሰሪሕካ ነቲ ዘለካ ናይ ሓባር ፀላኢ ኣወጊድካ ዕማማትካ ንምስላጥ ኣብ ዓለም ካልእ እውን ክትሪኦ ዘፀግመካ ክሳብ ብደም ዝተኣሳሰረ ናይ ሓባር መስዋእቲ ኣብ ሓደ ግንባር ኣብ ትግራይ ይኹን ኣብ ውሽጢ ኢትዮጵያ ይኹን ኣብ ውሽጢ ኤርትራ ክልቲኦም ህዝብታት በቲ ትምንዮ ነገር ማለት እዩ ብሓባር ኮይንካስ ናይ ዕላማኻ ንፁርነት ሃልዩካ ዝኸይድ ምትሕባር ነይሩ እዚ ምትሕባር እዚ ብዓይነ እውን ኣርኪበሉ እየ ብኣካል ዝገርመካ ኣብ 1991 ኣብ ኣስመራ ቅድሚ መጥቃዕቲ ናይ ግንባር ደቀ ምሓረ ምግባሩ
نزي زقبر زنبرة موددابات ወይ ከዓ ምቅራባት ናይ ኩናት ኣብ ትግራይ እውን ተመሳሳሊ ነገር ብሓንሳእ ክግበር እሞ ፀላኢ ዓቕሙ ምእንቲ ኣብ ሓደ ከይውዝዕ ምእንቲ ክከፋፈል እቲ ዝግበር ዝነበረ መጥቃዕቲ ንማእከል ኢትዮጵያ ዝሓልፍ ዝነበረን ንእስመራ ገፁ ዝኸይድ ዝነበረ መጥቃዕቲ ናይ ህዝባዊ ግንባር ሓርነት ኤርትራን ምእንቲ ክወሃሃድ ተባሂሉ ኣብ መቐለ ዝተገብረ ኣኼባ ኣብኡ ከይደ ነይረ ከም ኦፕሬተር ኣብቲ ኣኼባ ተሳቲፈ ማለት ኣይኮነን ግን ኣብቲ ቦታ ነርና ማለት እዩ ስለዚ እቲ ምትሕብባራት ክሳብቲ ዝለዓለ ደረጃ በፂሑስ ዓበይቲ ምውሃዳት ብምስጢር ደረጃ እውን ክትሪኦ ከለካ ቀሊል ነገር ኣይኮነን መጥቃዕቲ ኩሉ ግዜ ሓደ ካብቲ ዝለዓለ ናቱ ንዓወት ዘብፅሓካ ሃንደበትነት እዩ ስለዚ እቲ ሃንደበትነት ከዓኒ ኩሉ ግዜ ብምስጢር ሒዝካ ኢኻ ትኸይድ ግን እዞም ክልተ ወገና እዚኣቶም ክሳብ ዓበይቲ መጥቃዕትታት ዝኣክል እውን ክልቲኦም ብሓባር ኮይኖም ነዚ ምስጢር ዝዓቂቦም ክሳብታ ናይ 0 ሰዓት ክኸዱ ዝኽእሉ ኣብ ከምዚ ዓይነት ናይ ምትእምማን ደረጃ ዝነበሩ እዮም ሎሚ ብግምት ኣብ ንዕኡ ግምት ኣእቲኻ ተመሊስካ ክትሪኦ ከለኻስ ንእሽተይ ነገር እውን ክትገብር ኣብ ዘይትኽእለሉ ደረጃ ናይ ማሕበራዊ ሚድያ ናይ ከለ ዘለሉ ሰዓት ዝኾነ ነገር ኣዋሃሂድካ ክሰርሕ ምስጢር ክሰርሓሉ ዘይትኽእል ደረጃ ብዘለና ሰዓት ኣብኡ ግን ክሳብ ክንድኡ ዝኸይድ ምትሕባራት ከም ዝነበረ እየ ዝፈልጥ ስለዚ ኣነ ብወገነይ ዝፈልጦን ዘርከብ ኩሉ ነገር ተደኣ ነይሩ ብጀካቲ ዝነበረ ሓደ ፍልያት ናይ መሪሕነት ኣብ መጨረሻ ግን ብሓባር ኮንካ ናይ ሓባር ፀላኢ ኣዝዩ ብዓለም ደረጃ እውን ኣብነታዊ ዝኾነ ምትሕባር ከም ዝነበረ ጥራይ ዝፈልጥ ፅቡቅ ኣብ ከለካ ነታ ድሒራ ሓተካ ዝሓሰብኩ ኢኻ ሜሊስካሊ ድሕሪ ናፅነት ትብል ማለት እዩ ድሕሪኡ እንታይ እቲ ዝስዕብ ሕቶ ኣብዚ ግዜ እዚ ስለምንታይ ተደጋጊሙ ዝግለፅ ዘሎ ወይ ክግለፅ ዝድለ ዘሎ ይመስለካ ማለት ብድሎ ኮነ ኢልካ እቲ ኤርትራዊ ሃገራዊ መንነት ዝበሃል እዩ ኣንጻር ህዝቢ ትግራይ ጠጠው ኢሉ ዘሎ እሱ ጥራሕ ክስበር ዘለዎ ሕቆቲ ናይ ሃገራዊ ኤርትራዊ ሃገራዊ መንነትን መንፈስን ክስበር ኣለዎ ካብኡ ናብኡ ከዓ ናይ ከበሳ ትንካሕቲ ክስበር ኣለዎ ዝብል ንኦልሞስት 6-7 ዓመታት ጎስጓስ ክካየድ ፀኒሑ እዩ እዚ ዋላ እኳ በቲ ኣብ ስልጣን ዘሎ ወይ ኣብ ስልጣን ብወገን ህወደግን ሕወሓትን ካብ ቃሎም ሰሚዕናዮ ዋላ ተዘይበልና ግን እቶም ኤሊት ዝበሃሉ ደጋጊሞም ዝብልዎ እዩ እቶም ዝተፈላለዩ ውድባት ከዓ ደጋጊሞም ዝብልዎ እዩ ምሁራት እዮም ዝበሃሉ ሰባት እውን ዝብልዎ እዩ ኣብ ብዙሕ ዋላ መንስያት ይደግምዎ እዮም እዚ ድሕረ ባይታ እዚ እንድሕር ዘይነይሩ እንታይ ዳኣ ክኸውን ይኽእል ኣብዚ ግዜ እዚ ከምኡ ዝበሃል ዘሎ እናትካ ትዕዝብቲ እንታይ እዩ ኩሉ ግዜ ኣብ እዋኑ ምናልባት ከምዚ ዘይተፀበኻዮ ሃንደበት ዝመፅእ ከምዚ ዓይነት ናይ ኢንፎርሜሽን ወራሪ ዝብሎ ኣነ ናይ ሓበሬታ ወራር ኣሎ በብእዋኑ ሎሚ ጥራይ ዘይኮነ ቅድሚ ሕጂ ናብ ዝተፈላለየ መድረኻት ካብ ኩሉ ወገናት ክኸውን ይኽእል ከምዚ ዓይነት ነገር ይስማዕ እዩ ንምንታይ እዩ ካበይ መፂኡ ኢልካ ብዙሕ ተመራሚርካ እውን ክትበፅሖ ይትኽእል ኢና ምክንያቱ እቶም በሃልቱ ንሳቶም ነዚ ሓሲቦም ብእውጅ ኣብ ሚድያ ወፂኦም ጥራይ ዘይኮነስ ዋላ ኣብ ሶሻል ሚድያ ጥራይ ዘይኮነስ ብሓንሳ ኣብ ኢንፋክት ኣብዛ ናይ መጨረሻ እዋንሲ ኣብ መቐለ እቲ ናይ ገራዓልታ ዲ ገለ ዝበሃል ናይ መፅናዕቲ ኢንስቲትዩት ገለ ዝገበሮ ዝረኣናዮ ኣዝዩ ዝገርም ማለት ብዙሕ ሓይለ ቃል ዘለዎ ሓላፍነታዊ ዘይኮነ ንኤርትራዊ ሃገራዊ መንነት እውን ከይተረፈ ብፍላይ ከዓ ከም ዝበልካ ኢኻ ንገለ ክፋል ናይ ኤርትራውያን ከም ናህና ወይ ትግርኛ ተዛረብቲ ማለት ኣሕዋትና እዮም ወይ ንሕና እዮም ትግርኛ እቲ መንነት ኤርትራ እቲ ናይ ዜግነት ሕቶ እዩ ዶ ገለገለ እንዳበልካ ብዙሕ ዘረባታት ነይሩ ኣነ እንታይ እያ ክብል ዝኽእል እቲ ናቶም ኣብ ቦትኦም ኮንካ ክትዛረብ ኣፀጋሚ እዩ ግን ንዓና ልኢሎም ዝዛረቡ ስለ ዘለው ኣይ ቲንክ ድሕሪ እዚ ኩሉ ዝሓለፈ ናይ ዶባት ኩናት በሎ ድሕሪኡ ዝሰዓበ ወራራት እዚ ህዝቢ እዚ ህዝቢ ትግራይ ማለት እየ መሪሕነት ስኢኑ ነቲ ናቱ ኣቓልቦ ነቲ ዝነበረ ኩነታት ንኸይግምግም ካብቲ ገምጋም ወፃኢ ንክኸይድ ካልእ ፀላኢ ፈጢርካ ኣብቲ ፀላኢ ከተኩር ናይ ውሽጢ ጉዳያቱ ክርስዕ እቲ ፀላኢ ዝብልዎ ዘለዉ ከዓ ፀላኢ ክኸውን ዘይግብኦ ዝነበረ እዮም ዝፍትኑ ዘለዎ እየ ዝሓስብ ሕጂ እዚ ጉድለት ናይ መሪሕነት ሃጓፍ ናይ መሪሕነት ከም ዘሎ ይረኣየካ እዩ ምክንያቱ ህዝቢ ከምዚ ተላዒሉ ክዛረብ ወይ ከምዚ ዓይነት ነገር ከልዕል ትፅበዮ እውን ኣይኮነን ኣካል ናይ ህዝቢ ኮኑን ክትብሎም ኣይትኽእልን ኢኻ ግን ከዓኒ እዚኣቶም ኩሎም ፍሉይ ጥሙሕ ወይ ከዓ ፍሉይ ኣምቢሽን ዘለዎም ሰባት ናይ ስልጣን ክኾኑ ይኽእል ናይ ፖለቲካዊ መሪሕነት ጉዳይ ክህልዎም ይኽእል ግን እቲ ሕቶ እንታይ እዩ እቲ ቃንዛኻ ሓደ ግዜ ካብ መጠን ንላዕሊ እንድሕር በርቲዑ ኣብ ምንታይ ይቐንዝወካ ከም ዘለዎም ስለዘይትፈልጥ እቲ ትዛረበሉ ኣርእስቲ ክንዲ ነቲ
ክሸግረካ ዘሎ ነገራት ብቐጥታ ኣይደንቲፋይ ጌርካ ኣብቲ ሶር ናይቲ ጉዳይ ኣብቲ ኮር ሳብስታንስ ናይቲ ሽግርካ ክንዲ ምትኳር ካልእ ሃሰውሰው ናይ ግዳም ፀላኢ ፈጢርካ ነቲ ህዝቢ ንክተሓባብር ዝግበር ኣብ ዝተፈላለዩ ሃገራት እውን ይፍተን እዩ ምናልባት እንድሕር ደኣ ናይ ውሽጢ ፀገማት ኣለካ ናይ ግዳም ፀላኢ ፈጢርካ ነቲ ህዝቢ ኣብ ሓደ ሕቢርካ ይፍተን እዩ እዚ ዝገብርዎ ዘሎ ምስ ህዝቢ ኤርትራ ግን ዝሰርሕ ነገር ኣይኮነን ምክንያቱ ኣብ ዝቐረባ ግዜስ ዶብ ተኸፊትሉ ኣብ ዝነበረ ኣብ መንጎ ክልቲኡ ህዝቢ ድሕሪት ኩሉ ናይ ኩናት ናይ ደም ምፍሳስ ብሓቂ ድሌት ናይ ምቅርራብ ድሌት ናይ ሰላም ድሌት ናይ ምንግጋድ ምክንያቱ ፈቲና ፀሊእና እቲ ናይ ከበሳ ናይ ትግርኛ ተዛረበ ኤርትራ ምስቲ ኣብ ትግራይ ዘሎ ትግርኛ ዝዛረብ ህዝቢ ሓደ ባህሊ ሓደ ቋንቋ ኣብ ብዙሓት እውን ሓደ ሃይማኖት ከይተረፈ ሃሊዎም ብዙሕ ክወራረስውን ክበፃፅሑሉን ክነጋገድሉን ናይ ንግዲ ናይ ባህሊ ናይ ሕውነት ናይ ፍቅሪ ናይ ሰላም ናይ ምዕባይ ናይ ምትሕብባር ኣንፈት ክህቦም ዝኽእል ወይ መንፀፍ ክኾኖም ዝኽእል ብዙሕ ናይ ሓባር ጉዳያት ኣለዎም ነዚ ጉዳይ እዚ ክንዲ ድሃሲስካ ሓደ ብሪጅ ክንምፍጣር ነቲ ዝነበረ ብሪጅ እውን ከተፍርስ ዘየድሊ ሓቐነታት ዝፍተን ዘሎ ኣይ ቲንክ ናይ ዘይብሱላት ተመክሮ ዘይብሎም ሓላፍነት ዘይስምዖም ናይ መሪሕነት ጉድለት እየ ክብሎ ዝኽእል ስለዚ ካብኡ ሓሊፍና ግን ነቲ ህዝቢ ይኹን ነቲ ካልእ ልክዕ እዩ ናይ ሕጂ ዝግበር ዝነበረ ዘረባታት ዝኽትብሎ ዘለካ ኣብኡስ ዓበይቲ ሓለፍቲ ከይተረፉ ዋላ እቲ ግዝያዊ ማሕደር ናይቲ ክልል ከይተረፈስ ኣብቲ ኣኼባ ከም ዝነበረ እዩ ዝንገር ምናልባት ኣነ ብዓይነ የርኣኩን ግን ኣብቲ ኣኼባ ውዒሉ ከም ዝነበረ ነዚ ኣኼባ ዝሰምዖ ነይረ ግን ዓገብ ዝበለ ሰብ እውን ኣይነበረን ስለዚ እንታይ እዩ ዝግበር ዘሎ እንታይ እዩ ተሓቕነ ማለት እዩ ምናልባት ነዚ ዘረባ እዚ ኣብ ጎልጎል ፈኒኻ ናቱ ግብረ መልሲ ምፅባይ ድዩ ወይስ ነቲ ዘለካ ሽግር ንምሕባእ ነቲ ህዝቢ ንምትላል እዩ ዝግበር ዘሎ ስለዚ ምስ ህዝቢ ትግራይ ንሕና ሰላምን ፍቅርን ናይ ሓባር ምዕባልን ናይ ሓባር ደስትን እንዳይ ዘለና እምበሪ ብጀካ ድኽነትን ድሕረትን ካልእ ፀላኢ ክህልወና ኣይምተገበአን ባህላ ያነ ሕጂ እቲ ናቶም ሃቐና ብዘየገድስ ንሕና ኸ ክንሰምዖ ከለና ሲ እንታይ ክንህቦ ዝግበአና ግብረ መልሲ ኣብኡ ከተኩር ደልየ ዘለኹ በይናይ ዕላማ በይናይ መንገዲ እንታይ ደፊእዎም ገለ ብዘየገድስ ንሕና ኸ ነዚ እንታይ መልሲ ንህቦ እዩ ኣገዳሲ ዛዕባ ዝኾን ዘሎ ንዓና ማለት እዩ ሕጂ ትህቦ ዘለካ መልሲ ኸ ሪኦ ኣለኹ ምሳ እንታይ ከስዕበልካ ደልየ ሕቶ ኤርትራውያን ከ ንምንታይ ዝተባብዕዎም ዘለዉ ነዚ ኣብ ደገ እውን ኤርትራውያን ብግልፂ ንሕና ከምዚ ኢና ኢሎም ዝዛረቡ ስለ ዘለዉ ብመሰረቱ ኤርትራዊ ሃገራዊ መንነት ክፈርስ ኣለዎ ኢሎም ዝዛረቡ ስለ ዘለዉ ኣንጻርቲ ስርዓት ዘይኮንስ ኣንጻርቲ ሃገርን ኣንጻርቲ ህዝብን ህዝቢ ይባዕሉ ፈልጥ ህዝቢ ኣረመኔ ኢሎም እውን ኣፎም መሊኦም ዝዛረቡ ስለ ዘለዉ ነዚ ከመይ ትሪኦ ንስኻ እዚ ኸ ንዕኦም ኣተባባዒ ዶ ኣይከውንን እዚ ኸ ክእረም ክመሓየሽ ሰብ እውን ነዚ ነገር እዚ ሳዕ ክብሎስ እንታይ ክገብር ኣለዎ እንታይ ሪኢቶ ኢኻ ንስኻ ወልክዕ እዩ ዝኮነ ነዊሕ እዋን ክኸይድ ፀንሐ ባይታ ከይንፈጥረሉ ኣጀንዳ ከይኮነና መሊስና እውን ኩሉ ግዜ ሓደ ነገር ሲ ናብቲ ዝኮስኮስካዮ ነገር እዩ ዝዓቢ ንኣብነት ተኽሊ እንድሕር ኣብ ኣፍ ደገ ጌርካያ በቲ ፀሓይ ዝመፆ ዘሎ ኣንፈት ናብኡ ገፃ እያ ትዓቢ እንድሕር ደኣ ሓደ ነገር መጊብካዮ ወይ ኮስኪስካዮ ወይ ተዛሪብካሉ ወይ ኣቃሊብካሉ መብዛሕትኡ ግዜ ኣቓልቦ ይረክብ እሞ ይዓቢ ተባሂሉ ብዙሕ ኢግኖር ክግበር ዝፀንሐ ነገራት ናይ ነዊሕ ግዜ እዩ ብዙሓት ሰባት ኣብ ማሕበራዊ ሚድያ ይኹን ገለ ናይ ዩቱብ ቻነላት ከፊትካ ከምዚ ዝበልናዮ ማለት ንሳቶም እውን ቃንዝኦም ዘይፈለጡ ሽግሮም ዘይተረድኡ ንምንታይ ኦም ዝዛረቡ ዘለዉ ምናልባት ኣብ መጨረሽታ እቲ ንምንታይ ዝበሃል ንገሊኣቶም ምናልባት ናይ ረብሓ ጉዳይ ክኾን ይኽእል ግን ከዓኒ ክኽስኮስ ከለዉ ካብ መጀመርያ እውን ብጉጉይ ኣኳሳኩሳ ብጉጉይ መረዳእታ ንኣብነት እንድሕር ደኣ ኣብ ኤርትራ ናይ ስርዓት ፀገም ኣሎ ተባሂሉ ነቲ ስርዓት ኣተኪርካ ክትዛረበውን ነቲ ህዝቢ ንቕሓቱ ከብከብልን ሃገራዊ መንነቱን ሃገራዊ ክብርታቱን ኩሉ እቲ ናቱ ሃገራዊ ፍቅርን ከይረስዐ ግን ከዓ ኣብ ስርዓት ኣተኪሩ ብዛዕባ ቅዋምን ብዛዕባ ሃገርን ብዛዕባ እቲ ዘድሊ ናይ ስርዓት ምልዋጥ ክንዲ ዝገብር ኣብ ካልእ ሃውተታ ክትምልሶ ዘይትኽእል ምናልባት ሰዓቢ ክፈጥር ይኽእል እዩ ሓጋዚ ክፈጥር ይኽእል እዩ ተባሂሉ ካብ ቅርሕንቲ ከይትብሎ
እዞም ሰባት እዚኣቶም ከም ዝበልካዮም ኤርትራውያን እዮም ግን ከዓኒ ሓደ ክነስተብሎን ክንርስዖን ዘይብልና ክንደዮም እዞም ሰባት እዚኣቶም ብቁፅሪ ክንሪኦም ከለና ካብዚ ኩሉ ምናልባት እቲ ሒዞሞ ዘለዉ መሳርሒ ንዕኦም ናብ ሱፐር ሂውማን ይቕይሮም ኣሎ ምክንያቱ ሎሚ እንታይ እዩ እዚ ቴክኖሎጂ ንሓደ ሰብ ናብ 100,000 ሰብ ናብ 10,000 ሰብ ናብ 30,000 ሰብ ናብ 1,000,000 ሰብ እውን ዝቕይር ኢንስታንትሊ ንዓለም ብሓፂሩ ኣብ ሽንቲ ቤት ኮፍ ኢልካ እውን ክትበፅሓሉ ትኽእል ናይ መሳርሒ ናይ ማሕበራዊ ሚድያ ስለ ዘሎ ምናልባት ይራብሑን ዓበይቲ መሲሎምን ዓበይቲ ርእስቲ እንዳደርበዩ ካልእ ነገር ክገብሩ ክእሉ እዮም ግን ህዝቢ ኤርትራ ይኹን ዋላ እቲ ከታልልዎ ኢሎም ዝሓት ዘሎ ህዝቢ ትግራይ እውን ካብ ከምዚኦም ዝኣመሰሉ ሓደገኛታት መታለልቲ ግን ከዓ ኣብ ስምዒትካ ኣትዮም ከታልሉካ ዝኽእሉ ግዜ ረኺቡ ሓንጎሉ ኣስተኻኺሉ ክኸውን ዘይክእል ነገራት ህዝቢ ምስ ህዝቢ ከናቆት ዝኽእል ብፍላይ ከዓ እታ ሃገርና ዝብልዋ ወይ ፍትሒ ዝሓትላ ዘለዉ እንድሕር ደኣ ዘየላ ኮይናስ ብዛዕባ ናይ ፍትሒ እዮም ዝዛረቡ ዘለዉ ኤርትራ እንድሕር ዘየላሲ ዘይነይቲ ፍትሒ ኢና ክንዛረብ ስለዚ ሃገርን መንነትን ዋላ እቲ ዜግነት ዝብልዎ ኩሉ እዙታት ንሱ ከይሓዝካ እቲ ካልእ ነገራት ክትረክብ ኣይትኽእልን ኢኻ ስለዚ እዚኦም እናፈለጡ ንረብሖም ክብሉ ዕሱባት ወይ ሽዩጣት ክብሉ ክብሎም ይኽእል እያ ኣነ ብወገነይ ስለዚ ነዚኣቶም ምናልባት ክምለሰሎም ኣለዎ ልክዕ ሓቂኻ ምናልባት ይዛረቡ ስለ ዘለዉ ይስምዑ ስለ ዘለዉ በቲ ሓደ ወገን ከዓኒ እቲ ዝግብኦም መድረክ ክኽልኡ እንተኮይኖም ኩሉ ሰብ ካብዚኣቶም ኢዱ ክስሕብ ጥራይ ኣነ ኣጋጣሚ እቲ ስርዓት እቲ ብኤርትራ ዘሎ ስርዓት ንነዊሕ ዓመታት ብዘይ ምርጫን ህዝቢ ከይፈተወን ህዝቢ ከይመረፆን እዩ ኣብ ስልጣን ዘሎ እቲ ኣብ ህዝቢ ኤርትራ ወሪዱ ዘሎ ስካሕካሕ ይግፍዕን ጭቆናን ከዓኒ መዳርግቲ ኣልቦ እዩ ዝኩሉ መንስኤ እውን ስደት ወፂኡ ንኣደዳ ምጭወይትን መግረፍትን ተቃሊዑ እዩ ሕጂ እሱ ኣቦቱ እንዳሃለዎ ከሎ ንሱ ስርዓት ዘለየሉ መንገዲ ብክንዚ ዝሓፅር ከዓ ይናዋሒ ዘሎ ብፍላይ ከዓ እዚ ከምዚ ዓይነት ዘረባታት ደገም ብውሽጢ እንትመፅእ ከሎ እቲ ኤርትራዊ ከም ዝፈርሕን እሞ ዝኾነ ክሳብ ዝኾኑ ክንፀንሕ ኢሉ እውን ርእይቶ ከም ዝህብን ኣነ ተሃተለየ ብዙሓት እውን ይከታተሉ ኢሎም ይከታተልዎ ኢለ እየ ዝሓስብ ሕጂ እቲ ስርዓት እንታይ ይረብሕ ኣሎ ካብዚ ብወገን ትግራይ ዝበሃል ዘሎ ኤርትራዊ ሃገራዊ መንነት እዩ ፀላኢና እሱ ክጠፍእ ኣለዎ እሱ ክስበር ኣለዎ ዝብል ዘረባታት ካብቲ ብደገ ዘሎ እውን ካብዚ ኤርትራዊ ኮይኑ ሃገር ትጥፋእ ብዘየገድስ ዝብል እውን እቲ ስርዓት እንታይ ይረብሕ ኣሎ መን ከይኸስር ኣሎ ልክዕ እዩ ዝትብሎ ዘለካ ኩሉ ግዜ እቲ ሓደገኛ ዝገብሮ እዚ ነገራት እዚ ብሓንሳብ ፓራለል ክልቲኡ ተሓዋዊሱ ስለ ዝመፅእ ከፋፊልካ ክትሪኦ ዘኽእለካ ዳርጋ መድረክ እውን ዳርጋ ትስእነሉ ግዜ ተበፂሑ ዘሎ ምክንያቱ በቲ ሓደ ወገን እቲ ሃገራዊ መንነትካን ሃገራዊ ክብርኻን ሃገራዊ ታሪክካን ዓቂብካ ግን ከዓኒ ነቲ ኣብ ኤርትራ ዘሎ ብዘይ ሕጊ ብዘይ ቅዋም ህዝቢ እንዳኣሰረ ን30 ዓመት ኣብ ድህነትን ኣብ ናይ ኩናት ዳሪግና ዘሎ ብግቡእ ከይንቃወሞን ለውጢ ከይመፅእ ኣብ ኤርትራን ከይንቃወም ከይንፍትሒ ከይንሓትት ዳርጋ መንገዲ ዝኸልእ ኣካይዳ እዩ ዝኸይድ ዘሎ ዋላ ትማሊ እውን ኣብ ድምፂ ኣሜሪካ ዛረብ ነይረ እቲ ብፃይ ምሳይ ሓወይ ዝነበረ ኤርትራዊኡ ነቲ ስርዓት ዝድግፍ ዝዛረብ ዝነበረ ገለ ነገር ክትዛረብ ክትፍትን ከለካሲ ንሃገርና ንህዝብና ንሃገርና ንህዝብና ንሃገርና ንህዝብና ካልእ ነብሱ ዝኽኣለ ርእስቲ እዩ እቲ ንዛረበሉ ዘለና እቲ ስርዓት ከዓ ካሊእ እዩ ሕጂ እቲ ስርዓት ካብዚ ዝኸይድ ዘሎ ነገር ኩሉ ግዜ ክረብሕ ምኳኑ ዘጠራጥር ኣይኮነን ምክንያቱ እቲ ሓደ ካብቲ ሓደገኛ ዝገብሮ ዝኸይድ ዘሎ ኩነታት ፀላኢ ናይ ግዳም እንተ ህልው ድዩ እንተ ናይ ማዕበል ድዩ እንተ ናይ ዘረባ ድዩ ድሕሪ ኩሉ ግዜ ፀላኢ ናይ ግዳም ፈጢርካ ናይ ውሽጢ ፀላኢ ክትጥምት ዘኽእለካ ዓቕሚ ኣዝዩ ከቢድ እዩ ውሕዳት ሰባት ተወዲቦም ዝሰርሑ ሰባት ተደይኮይኖም እቲ ህዝቢ ኩሉ ግዜ ንናይ ገዳም ፀላኢ ቀዳምነት ሂቡ ኣብኡ ኣብ ምእላይ እዩ ዝኸይድ ስለዚ እንታይ ኢና ክንኮኑ ማለት እዩ እዚ ኩሉ ዓመታት ትግራይኦም ከም ዝገብርኩም ነይሮም ወያኔኦም ከም ዝገብርኩም ነይሮም ክበሃል ፀኒሑስ ንሱ ተወዲኡ ኩናት ተወዲኡስ ካብቲ ሓደ ኩናት ወፂና ሕጂ ከዓ ካልእ ናይ ማዕበል ድዩ ናይ ስነ ሓሳብ ድዩ ናይ ኢንፎርሜሽን ወራር ተኸፊቱ ከዓ ምስ ወራር እዚ ክንሓልፍ ከዓ ሕጂ ህዝቢ ኤርትራሲ ካብ ሓደ ሽግር ናብ ካልእ ሽግር ሓልፍ ኣሎ ሕጂ ህዝቢ ክነቕሓሉን ክርድኦን ዘለዎ ነዚ ትግቡእ መልሲ ሂብካ ኩሉ ግዜ ግን ተቐዳማይ ስራሕናን ኣቐልቦናን ኣብ ሃገርና ፍትሕን ስርዓትን ኣገባብን ሃልዩ ሃገር በቲ ናይ ሓቂ ናይ ዲሞክራሲ ይዕኑዳት ማለት ሓጋጊ
ፈጻምን ፈራድን ኣካል ብዘለዎ ባይቶ ብዘለዎ እቶም ሚኒስትራት እውን ርእይቶ ኣብ ዘለዎም ቦታ ጌርና እንድሕር ደኣ ነዛ ሃገር ሃኒፅና እያ እዚ ንብሎ ዘለና ናይ ግዳም ሓይልታት ብዝመፀ ይምፃእ ብዘየገድስ ኣይኮነን ዶ እዞም መንእሰያት እትዮም ዋላ ማእኸላይ ዕድመ ድዮም ኣብ ወራር ናይ ኢንፎርሜሽን ኣትዮም ዝገብርዎ ዘለዉ ዓበይቲ ሃገራት እውን እዚ ህዝቢ እዚ ሓቢሩ ብዘይ ብዙሕ ናይ ደገፍ ናይ ደገ ሃገሩን ክቡረታቱን ህዝቡን ንሕና ከዓ ሓረይ ትግርኛ ጥራይ ኣይኮንናን ዘለና ኣብ ኤርትራ ዝተፈላለየ እምነታት ኣለና ብዓቢኡ ኣብ መንጎ ክርስትያንን ኣስላምን ብዝተረፈ ከዓ ኣብኡ ትሕቲኡ እውን ካልእ ሃይማኖታት ካልእ ኣተሓሳስባታት ዘለዎም ዝተፈላለዩ ብሄራት እስካብ 9 ዝበፅሑ ብሄራት ኣብ ኤርትራ ኣለዉ ሕጂ እዞም ህዝቢ እዚኣቶም ኣብዚ ናይ ትግርኛ ጉዳይ እንታይ እዩ ዝምልከቶም ብጀካ ትግርኛ ካልእ ሰብ የለን እንዳበልካ ነፃፂልካ ነዚ ህዝቢ ዳርጋ ናይ ምምቕቓል ናይ ሓበሬታ ወራር ንምግባር ዝግበር ዘሎ ክንምክቶ ንኽእል ኢና ከም ህዝቢ ኩሉ ሻዕ እቲ ንዛረበሉ ኣብቲ ዝሓለፈ ግዜ እውን ዝብልናዮ ናይ ውሽጢ ፀላኢ ናይ ውሽጢ ድኽመት ናይ ውሽጢ ዘይሕብረት ዳኣዩ እቲ ኣፀጋሚ እምበር ብደገ ዝመፅእ ዓቕሚ ኩሉ ግዜ ከም ህዝቢ ክንምክት ተመክሮ ኣለና ታሪክ ኣለና ካብ ካልእ ንውከሰሉ እውን የብልናን እቲ ፀገም ኮይንና ዘሎ ግን እዚ ዝብሎ ዘለካ ዘረባታት ኩሉ ግዜ ብደገ ክመፅእ ከሎ እቲ ህዝቢ ነቲ ዘለዎ ውሽጣዊ ሽግራቱ ንከይፈትሕ ነቲ ዘሎ መልኪ ካልእ ዕምሪ ዝውስኽ ካልእ ግዜ ዝውስኽ ክኾን ኣሎ እሞ ህዝቢ ኤርትራ ሲ ካብ ሽግር ናብ ሽግር ከይድ ስለ ዘሎ ዘተሓሳስብ ነገር እዩ ክንዛረበሉን ክንምክቶን ዘለና ጉዳይ ማለት እዩ ፅቡቅ ኣብ መጨረሽታ እቲ ጉርብትና ብሰላምን ብምክብባርን በብናትካ ሓሊኻ በብናትካ ከቢርካ ንክህየድን እንታይ ክግበር ዘለዎ ኤርትራዊ ቀዳምነቱ እቲ ብኤርትራ ዘሎ ስርዓት ኣልዩ ዲሞክራሲያዊትን ሕጋዊትን ሃገር ምግባር ድዩ ዝቕድሞ ዋላስ ሕውነት ምስ ጎረባብቲ ዝቕድሞ ኣብ ኤርትራ ዘሎ ነገር ከየቐርዓወን ከየጥዓየን ምስ ጎረባብቲ ሃገራት ሕውነትን ሰላምን ክፈጥር ከይኽእል ድዩ ቀዳምነት ኣብ ኤርትራ ዘሎ ንድሕር ደኣኒ ክወሃቦ ዝግብኦ ኮይኑ ኸ እንታይ ክግበር ኣለዎ መብዛሕትኡ እቲ ኣርእስቲ ክልተ ተባዳሊ ክኸውን ዘይግብኦ ዝነበረ ግን ተባዳሊ ዝገብሮ ዘሎ ኣይ ቲንክ እቲ ኣቐዲምና ዝገለፅናዮ ናይ ሓበሬታ ወራር እዩ ምክንያቱ እቲ ኣብ ቅድሚ ዓይንና ንሪኦ ዘለና ነገራት ኩሉ ብሓባር መፀና ስለ ዘሎ ኣየናይ እዩ ተቀዳምነት ዝውሃቦ ኣየናይ እቲ ካልኣይ ዝውሃቦ ሕጂ እዚ ንመን ይቐንዲ ዝምልከቶ ምስለካ ነቲ ኣብ ሃገር ዘሎ ህዝቢ እዩ ኣብ ሃገር ዘሎ ህዝቢ እዚ ንሕና ነሕልፎ ዘለና ናይ ሓበሬታ ወራር ብማዕረት ንሕና ነሕልፎ ኣይኮነን ስለዚ تقندن وسانن كأتي أبتهجر ذل حزب يزود دجاج ذل سب نافقات ناي هاجرو بسنكتي ناي ولك ملاخي كايدا هاجرو خستماقر ناي هاجرو واننت كن خيسمعو سلستجبره من البعض انت أيه كل جزء زي تحب حبن زي تفقر زي وسد من أسي ناي قدنيو كال أمارات كال ناي تسفى مغرات نجارات كثير يقولون أبز نجارات زخاصل نتريو ቀዳምነት ግን ኩሉ ግዜ ሃገር እዩ ቀዳምነት ሃገር እዩ ስለዚ ናይ ግዳም ዝኾነ ነገራት ክመፅእ ከሎ ክምለሰሉ ቦትኡ ክሕዘሉ ምክንያቱ ሃገር እንድሕር ዘይብልና ኮይንና ብዛዕባ እቲ እንደልዮ ዘለና ለውጢ ደብሎ ስርዓት በሎ ዋላ ካልእ በሎ ክንገብር ኣይንኽእልና ልክዕ እዩ ንሕና እቲ ሕውነት ዶ ምስ ጎረባብቲ ገለገለ ዝበሃል ዘሎ ቀደም እውን ሕውነት ዝኽእለና ሰብ የለን ሕጂ እኮ ኩልና ኣብ ወውልቃዊ ሂወትና ኣብ ከከባቢና ዘለና ኣብ ዘነ ዘለና ዓታት ንኩን ዋላ ብኤርትራ እውን ከይተረፈ ምስ ጎረባብቱ ትግራዋት ኮይኖም ወይ ኢትዮጵያውያን ኮይኖም ቅድሚ ዝኾነ ይኹን ካልእ ህዝቢ እኮ ምስኦም ኢና ንቐርብ ስለዚ እቲ ፍቕርን እቲ ምክብባርን ኣብ ቦትኡ እዩ ዘሎ ንሕና ብሓባር ዝዓበና ሓደ እንጌራ በልዕና ዝተፈላለየ እምነታት ናይ ሓባር ሓሊና እስላምና ክርስትያንና ማለት እዩ ገለ ኤርትራውያን እኮ ኣብ ቀረባ ግዜ ብታሪክ ክትሪኦ ከለኻስ ካብ ኢትዮጵያ ናብ ኤርትራ ክዕቆቡ ኢሎም ዝመፁ ናይ እስልምና ሃይማኖት ተኸተልቲ ከም ዘለዉ ንፈልጥ ኢና ስለዚ እዚ ህዝቢ እዚ ናይ ሓባር ደስትኒ ናይ ሓባር ፍቕሪ ናይ ሰላም ናይ ገለ ዘረባ እውን ዘድልዮ ይኮነ እቲ ዘረባ ዘድልዮ ሕጂ እንታይ እዩ እዚ ነዚ ፍቕሪ እዚ ኣምሲሎም ነዚ መንነት ናይ ኤርትራ ወክትን ክፉ ዝደልዩ ዘለዉ ነዚኣቶም ነፂልና ክንሪኦም ኣለና እቶም ምስ ትግራዎት ኣሕዋትና ምስ ገለ እንዳበሉ ነቲ ርእስቲ ካብ ፖለቲካ ናብቲ ማሕበራዊ ካብቲ ማሕበራዊ ናብቲ ፖለቲካ እንዳሓማዘቑ ነዚ ህዝቢ ኣንፈቱን ኣርእሱን ዘጥፍእዎ ዘለዉ ዳ ኣይተፀገም እምበር ህዝቢ ኤርትራ መዓስ ፍቕሪ ይገብር መዓስ ብሓባር ይነብር መዓስ ብሰላም ይነብር ይፈልጥ እዩ እቲ ፖለቲካ ናብዚ ጉዳይ ዘእቲኻ ግን ካልእ ኣጀንዳታት መንነት ናይ ህዝቢ ኤርትራ ይኹን ክብርታት ናይ ህዝቢ ኤርትራ ይኹን ብፍላይ ከዓ ሓድነት ናይ ህዝቢ ኤርትራ ንምብታን ግን ኩሉ ግዜ ብዓይኒ ጥንቃቐ ክንሪኦ ኣለና እቲ ፍቕርን ዶ እቲ ጉርብትና ዶ ገለገለ ዝበሃል ዘሎ ግን
زرباون زدلي يكونن اوريدي حواتينا اوريدي غرابتنا اوريدي علنا تاريخ ملتي لذي قدامنتنا زعبا عدنان تاريخنا زعات زملكتنا انت جبرناس مصبق لنا دحريك شجرنا مقلل دير كل ما قد نبزح لنا طبعا أبدأ جنزلو إتراوان بفلاي دما نزل بلو زلنا أتابعتي أنها هارتي أبوها هارتي إتراوان نايز فلاي محبرة ميديا كهات تخون خلوص عب تخون خلوص لزلو نعم زتكورة مخري لبوا أنت لك سمعك خان ود بزي نويح جزي يقبر كل جزي بزعبا زر استزي تداقاقامي باشنتلي يرزارب مهنياتو كم تقدم كازغلص كايو انا حدا خبتي زوسركو تمرتون انفورميشن اند نوليدج مانجمنت ابزي زتكر كل جزي حبريتا زلنا جزي ناي زمن حبريتا حبريتا لك عبيت اورجانيزيشن حجي لك كم تخالق ريسورسز نامنت ناي فاينانس لك ناي هيومن ريسورس አሎ ናይ ገለገለ ዝበሃል ትካላት ወይ ከኣተን ብራንች አሎ ሓንቲ ንዑ ማኔጅ ትገብር እታ ኦርጋናይዜሽን ንሰባት ተመሓድር ንገንዘባት ተመሓድር ንኻልእ ሪሶርስ እውን ተመሓድር እያ ሎሚ ግን ንሓበሬታ ናይ ምምእዛንን ሓበሬታ ናይ ምምሕዳርን ከም ዓብዪ ኣርእስቲ ኮይኑ ዘሎ እንኳ ደኣ እቲ ዝለዓለ ስራሕ ኢንፎርሜሽን ማኔጅ ምግባር ማለት እዩ ንሕና ሕጂ ህዝቢ ኤርትራ እዚ ወሪሩና ዘሎ ናይ ቴክኖሎጂ ወራር ካብ ዓቕምና ንላዕሊ ስለ ዝኾነ ዘይተወደብና ከዓ ስለ ዝኾንና በብወገንና ከዓ ስለ ንርኢ ዘለና ኣብ ገገዛና ኮይና እታ ንሪኣ ዘለና እሳ ዘላ ጥራይ ዓለም እያ ትመስለና እንድሕር ደኣ ተደጋጋሚ ናይ ሓደ ከም ዝበልካዮም ምስ ሬድዮ ሩዋንዳ ዝመሳሰሉ እየ ዝብሎም ኣነ ሬድዮ ሩዋንዳ እየ ዝብሎም ገሊኣቶም ምስኦም ዝመሳሰሉ ሰባት ክትርኢ ትውዕል ኮይንካ ካልእ ዓለም ዘለዎና ይመስለኒ እቲ ዳሕራይ ንባዕሉ እቲ እንታይ እዮም ዝብልዎ እቲ ኣልጎሪትም ናይቲ ናይ ሶሻል ሚድያ ኩሉ ግዜ እቲ ስኻ ትሪኦ ንሱ ጥራይ ዝምግበካ ሕጂ ካልእ ዓለም ዘለዎና ይመስለካ ድሕር ደኣ ንኣብነት ናይ ኩዕሶ ትርኢ ኮንካ እታ ባዕላታ ታሽሙታ ኮምፒተር ነቲ ካልኩሌሽን ወሲዳ እዚ ሰብ እዚ ኩዕሶ እዩ ዝፈቱ ኢሎም ኩዕሶ ጥራይ ምሰዱልካ ሕጂ ካልእ ዓለም ዘሎ ይመስለካ ኩዕሶ ኢኻ ትርኢ ፀርፊ እንድሕር ትፈቱ ኮንካ ፀርፊ የርእዩኻ እንድሕር ምስሓቅ ትፈቱ ኮንካ ምስሓቅ ርእዩኻ ካልእ ኣፀያፊ ዝኾነ ነገራት ክትርኢ ተጀሚርካ ንሱ መፀካ ክዳውንቲ ክትርኢ ተደሊኻ ክዳውንቲ ሰዱልካ ስለዚ ምናልባት መጀመርያ ነቲ ተዓዛባይ ኢኻ ክትዛረብ ትኽእል ነቶም ከምኡ ዓይነት ዝፍኑ ዘለዉ ግን ኣይ ቲንክ ከምታ ዝበልናያ ንሕና ኢና ንምግቦም ዘለና እንድሕር ተዓዘብትን ሰማዕትን ኣድነቕትን ሼር ባህልትን ዘይረኺቦም እዞም ሰባት እዚኣቶም ምናልባት ኣብ ሓፂር ግዜ እውን ኣይ ቲንክ ብዙሕ ለውጢ ንርኢ ኣለና ቀስ ብቀስ እንዳዓነው ፋሕፋሕ እንዳበሉ እዮም ክኸዱ ምክንያቱ ኩሉ ግዜ ንህዝቢ ፋሕፋሕ ዘብል ክብርታት ናይ ሓደ ሕብረተሰብ ዝትንክፍ ክብሪ ዘይብሉ ሰባት ከነኣእሱ ታሪክ ከነኣእሱ ኣያታቶም ታሪኮም ዓዶም ወለዶም ብፍቅሪ ብምክባር ናይ ሃይማኖት ዝፍለጥ ህዝቢ ከነዓዕቡ ዝውዕሉ ሰባት ነዊሕ ዕድመ ክህልዎም ኣይኮነን ምናልባት ገንዘብ ቁሩብ ተዓዛቢ ስለ ዝረኸቡ ክረኽቡ ክእሉ እሱ ከጋግዮም ይኽእል ይኸውን ንዕኦም ይኹን ነቲ ተዓዛባይ ግን ኩሉ ግዜ ክንስተብለሉ ዘለና እሳቶም ቀፀልቲ ይኮነን እቲ ተዓዛባይ ግን ነዚ ናይ ሶሻል ሚድያ ቴክኒክ ብግቡእ ፈሊጡ ኣብቲ ንዕኡ ዘርብሖ ከም ህዝቢ ፍቅሪ እንድሕር እንደሊ ኮይና ናይ ፍቅሪ ሓድነት እንደሊ ኮይና ናይ ሓድነት እቲ ካልእ ዘድልየና ናይ ፍትሒ ጉዳይ እንተዳልዩ ከዓኒ ብሓደ ዝተወደበ መልክዕን ካብቶም እሙናት ምንጭታት ወይ ከዓ ካብቶም ንዓና ከርብሑና ንብሎም ምንጭታት ካብኡታት ክከታተል ኣለዎ ጥራይ ዝብል ህዝቢ ኣይጠፍኦን እዩ ግን ሓደ ሓደ ግዜ ሶሻል ሚድያ ቀሊል ነገር ከም ዘይኮነ ክፈልጥ ክኽእል ኣሎ ኣዝየ መስግነካ ካልእ ግዜ ብተመሳሳሊ ዛዕባታት ክንረኸብ ኢና ብፍላይ ድማ ሞያኻ ክነተኩር ኢና ሎሚ ግን ኣዝየ መስግነካ ስለመብሪህኻ ስለመረዳእትኻ ዳንኤል ጋር ዛዕባ ዓዲ እንግሊዝ ኣነ እውን የቀኒለይ በዚ ንእሱ ዕድሜኻ ከምቲ ቅድሚ ሕጂ ዝበልኩኻ ነዚ ከምዚ ዓይነት ኣርእስታት ፍትሒ ግን ከዓኒ ሃገርካን ክብርኻን መንነትካን ሓሊኻ ትገብሮ ዘለካ ስራሕ እዚ ቀፃሊ እዩ ጠጠዋ ይብልን እዩ ምክንያቱ ኩሉ ግዜ እቲ ንሕና ንደልዮ እንታይ እዩ ፍትሒ ክንብል ከለናስ ሃገርናን ታሪክናን ህዝብናን ረሲዕና ኣይኮንናን ስለዚ ነዚ ዝተድምቕ ስለ ዘለካ ኣነ እውን ከይመስከምኩ ከይሓልፍኒ የቀኒለይ ሰላም ዓልቲ